በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ እስራ ወአሚሩ ለታኅሣሥ በዛቲ ዕለት ኮነ ተዝካረ በዓላ ለእግዝእትነ ቅድስት ድንግል ማርያም ወላዲተ አምላክ። ሓደ አምላክ ብዝኾነ በአብ በወልድ ወመንፈስ ቅዱስ ስም ዕለት 21 ታኅሣሥ በዚ ዕለት እዙይ ዝኽሪ በዓል ናይ ወድና ናይ እመቤትና ቅድስት ድንግል ማርያም ወላዲተ አምላክ እዩ። ወይደለወነ ከመ ንስአል ኀቤሃ እንዘንገብር ተዝካራ ከመ ይቀበልነ ወያድኅነነ እግዚእነ ወያስተብቅዖታ ለእሙ እስመ ይእቲ ትምክሕተ ዘመድነ። በአርናታ ዝኽሪ ጌርና ክንልምን ወዳ ጎይታና ድማ ብልመናኣ ንኸድሕነና ንሳ ናይ ዝምድናና ወይ ከዓ ካብ ወገንና ዝኾነት መመካሒትና እያ እሞ ምስጋና ንእግዚአብሔር ይኹን። ንዓ ሕይወት መድኃኒት ክትወልደልና ዝሃበና ዘለዓለም ምስጋና ንዑ ይኹን። ሰላም ለማርያም ዘረከበት ዘርአ እንበለት ሰቀይ ጠለ ወእንበለት ስተይነቃ። በዛቲ ዕለት ሰወ ጸልየ ጥውአ ለይስሐቅ አስተርአየቶ ማይቆናሃ ወፂአ እምጸዳለ መብረቅ ጥቀ እንዘ ትጸድል ስብአ። ወለበዛቲ ዕለት ኮነ ሰማዕተ ቅዱስ በርናባስ ሐዋርያ ዘትርጓሜ ስሙ ወልደ ኑዛዜ። በዛ ዕለት እዚኣ ቅዱስ በርናባስ ሐዋርያ ስም ትርጓሜኡ ወይ ናይ ስሙ ትርጓሜ እውን ትርጉም ስሙ እውን ናይ ዕረፍቲ መጽናዕነዒ ውሉድ ማለት እዩ። ወዝንቱ ቅዱስ ሐዋርያ መሃገረ ቆጵሮስ ነገደ ሌዊ ወስሙ ቀዳሚ ዮሴፍ ወእግዚእነ ለቱ ስብሐት ሐረዮ ምስለ ሰብአ ወክልኤቱ አርድእት ዘፈነዎሙ እምቅድመ ሕማማቲሁ ከመ ይስብኩ ወሰመየ ስሞ በርባናስሃ። መጀመሪያ ስሙ ካብ ቆጵሮስ ዝተረኸበ እዩ እሞ ስሙ ዮሴፍ ይበሃል ነይሩ ካብ ነገደ ሌዊ ኮይኑ። ክብሪ ምስጋና ንዑ ይኹን ጎይታና ሃፍቶም 72 አርድእት ገይሩ ቅድሚ ሕማሙ ዝለኣኾም ማእኸል ንሱ ይነበረ እሞ ሽሙ ድማ በርናባስ ኢሉ ፀዊዕዎ እዩ። ወእምድኅረ ዕርገቱ ለእግዚእነ ሰወ ወረደ መንፈስ ቅዱስ ጰራቅሊጦስ ውእቱኒ ተወክፈ ጸጋሁ ለመንፈስ ቅዱስ ምስለ ሐዋርያት ወሰበከ በስሙ ለእግዚእነ ኢየሱስ ክርስቶስ ሎቱ ስብሐት። ድኅረ ዕርገት ናይ ጎይታና ድማ መንፈስ ቅዱስ በበዓል ኣብ ዕለት ጰራቅሊጦስ ወሪዱሎ መንፈስ ቅዱስ ወሪዱሉ ጸጋ መንፈስ ቅዱስ ተቐቢሉ ምስ ሐዋርያት ክብሪ ምስጋና ይኹን እሞ ብስም ጎይታና ኢየሱስ ክርስቶስ ሰቢኹ ወበወገራይት ወሴጠ ወአምፃ ሴጦ ወአንበረ ታሕታ እግረ ሐዋርያት። መሬት ሕርሻ መሬት እውን ነይርዎ ንሱ እውን ሓዲጉ ኣምፂኡ ሸይጡ ንሐዋርያት ይህብዎም እዩ። ወሰው አምነ ቅዱስ ጳውሎስ በእግዚእነ ወመጽሐፈ ሐዋርያት ይአምንዎ ሐዋርያት ከመ ውእቱ ኮነ ረድኦ ለክርስቶስ ሎቱ ስብሐት። ወውእቱ በርናባስ ነገሮሙ ዘከመ ተስተርአዮ በፍኖት እግዚእነ ወዘከመ ተናገሮ ወዘከመ መሃረ ውእቱኒ በስሙ ለእግዚእነ ኢየሱስ በደማስቆ። ቅዱስ ጳውሎስ አሚኑ ናብ ሐዋርያት ኣብ ዝመጸሉ ሰዓት ከኣምንዎ ይከኣሉን ጎይታና ንኢየሱስ ክርስቶስ ከም ዝኣመነ። በርናባስ ግን ነገሮም ኣብ መንገዲ ጎይታ ተራእይዎ ተገሊጽዎ ተመሊሱስ ትምህርቲ እኳስ ብስም ጎይታና ኢየሱስ ኣብ ደማስቆ ከም ዘምሃረ ነገሮም። ወእምዝ እንዘይገብሩ ግብረ እግዚአብሔር ወይጸውሙ ወይጼልዩ ይቤሎሙ መንፈስ ቅዱስ ይፍልጥዎሙ ሊተ ለበርናባስ ወለሳውል ለግብር ዘፈቀድክዎሙ። ካብዚ እንድሓር እምበኣር እግዚአብሔር ኣብ ዝጾሙሎ ዝጸልዩሉ ሰዓት ንበርናባስን ንሳውልን ንዝፈተኽዎ አገልግሎት ፍለዩለ ይበልዎም። ወእምዝ ጾሙ ወጸለዩ ወወደዩ እደዊሆሙ ዲቤሆሙ ወፈነውዎሙ ወተፈኒዎሙ እምሃበ መንፈስ ቅዱስ ወረዱ ሴሌውቅያ ወእምህየ ቆጵሮስ ወመሃሩ ቃለ እግዚአብሔር ውስተ ኩሉ አህጉር ወበሃገረ ልስጥራን ሰውአህያውዎ ለመጻጉዕ ፈቀዱ ሰብአ ልስጥራን ይስኡ ሎሙ ወሰሚዖሙ ሐዋርያት ጳውሎስ ወበርናባስ ሰጠጡ አልባሲሆሙ ወሆሩ ሀበ አሕዛብ ወከልሁ ሎሙ ወይቤልዎሙ አንትሙ ሰብ ምንትኑ ዝ ነገር አኮኑ ከማክሙ ሰብ ንሕነ ዘንመውት ወንምህረክሙ ከመ ትድህኑ ዘንተ ከንቶ ወትትመየጡ ሀበ እግዚአብሔር
ሕያው ዘገብረ ሰማያዊ ምድረ ወባሕረ ወኩሎ ዘውስቴቶሙ ወበእፁ አህደግዎሙ ሰዊዓ እምበኣር ጸይሞም ጸልዮም በመንፈስ ቅዱስ ፈልዮም ሾምዎም ካህናት ገይሮም ሾምዎም ካብኡ ናብ ሰለውቅያ ቆምኡ ድማ ናብ ቆጵሮስ እናመሃሩ ቃል እግዚአብሔርና ሰበኹና ኩለን ዓድታት ከይዶም ኸዱሞ ንዝሓመምውን ምስ ፈወስዎም ናይ ልስጥራን ዝነበሩ ዓዲ ሰባት ወይለይ ኣማልኽቲ ባዮም መጽኦም ናይ ሎም ጣዖት የምልኹ ስለ ዝነበሩ ብዝህ ናይ ጣዖት ሽማቶም ጸዊዖም እዚኣቶም ኣማልኽቲ ባእዮም ኢሎም መስዋዕት ክስውኡሎም ደልዮም ሐዋርያት ነዚህ ሰምዑ ሐዋርያ ቅዱስ ጳውሎስን በርናባስን ክዳውንቶም ቀዲዶም ተቆጢዖም ከይዶም ኣቱም ህዝቢ እንታይ ኢኹም ትገብሩ ዘለኹም ንሕና ከማኻትኩም ሰባት ኮይና ንመውት ንሕና ንምህረኩም ዘለና እዚ ከምዚ ዓይነት ዝኾነ ክፉእ ዝኾነ ከንቱ ዝኾነ ስራሕትኩም ሓዲኩም ናብ እግዚአብሔር ንኽትምለሱ ናፍቱ ዘለዓለም ሕያው ዝኾነ ሰማይን ምድርን ዝፈጠረ ንባሕርን ኣብ ውሽጣን ዘሎ ኩሎም እውን ብዘገርም ኩነታት ዝፈጠረ ንሱ እዩ እናበሉ خافت مسوائت خيسوء أحدقوهم أقدفوهم وأمزت فلت قدوس برناباس من باولوس مدهر مهارو بزها أهجرة ونسأل ماركوس مثله وهرا واستقبروس وسبك بهيه وميتهم ولو زهان واستأمين أجزينا يسوع كريستوس لا تسوهات وأتمكم وتمكاتا كريستنا دحريو بزح مسامهارو قدوس برناباس كاب قدوس باولوس تفريو نماركوس حزوه ماركوس نشتيو زنبرشعو نماركوس حزوه ناو قبروس كيدو أو دمنا سبخة نبزحات ناب أمنت قويتانا يسوع كريستوس كبر مسكانا نعيخون مليسو أتمقوم تمكات كريستنا وكانوا لإليه أيهود إلا هاجر قبروس وأسوادي وهذا مكانت وأهزوه وكسفوه مكسفت صنعه ومهمامي وأمزو وجرو وبأيبان ونسأو وكأيبا ودي واستأسات وفتسام سمعه وماركوس حواريا حلو مثله بهيتو أطرفه እግዚአብሔር ወአቀቦ ወውእቱ አውጽኦ ለበርናባስ ብፁዕ እምውስተእሳት ወኢለ ከፎ እሳት ግሞራ ለስጋሁ ወገነዞ በአልባስ ሰናያን ወጾሮ ወአንበሮ ውስተ በዓት ዘአፍአ ሀገረ ቆጵሮስ ካኡ አይሁድ ኣብ ቆጵሮስ ዝነበሩ ተቆጢዖም ናብ መኳንንት ዝነበሩ ኸሰስዎም ሒዞም ድማ ገረፍዎ ዓብይ ጽኑዕ መግረፍቲ ኣብጽሖምሉ በእባኑን ጨፍለቅዎ دحري دما ناب حو دبريمو ويبل شعو سمعتنتو وديو عرفه مارقس حواريا موسو نبرمو بينو تاريفو እግዚአብሔር ግን حليو ويو كاو كافتي نبارناباس كافت حو مسوصو ግን ولا حدا تحوس يقاصلن ግን عارفو يزنبره اب ጫፍ ናይቱ ቆጵሮስ ድማ أبعت نيرا سجونا وسيدو أعرفه مسجانا እግዚአብሔር يخون أنا أول بصلوتنا قدوس برناباس حواريا يمحرنا بركة مسكولاتنا نزل عالم تنبر آمين سلام لبرناباس زما يسرجاي زايتا إهزا كما منفس قدوس عزز سرعة فتصيمو وملئكتا قالوا عزيزة بواعي إسات سواء عالم جزء لو انجلاوي ماركوس بأدو تجنزة وبذاتي لتكون أسترئية مدهانينا بأمثال نولاوي ولدت سبهات العالم عالم آمين زعلت زي قويتانا بحلاوي خوينو استقلت ألو معالت إيو مخنياتون بزي مخنياتون نولاوي تواهيلو زسو منو زي كابلت عسران حادن جميرو نشو عتا معالتيس كعسران شو عتا مالتيو نولاوي تواهيلي يصوع مو خبرن مسغانان مدحن عالم قويتانا يخون امين زل عالم سلام للدتك زم قدم عالم حلاوي نبلبال اسات وئي لتعصفو ابال مدراوي ኢየሱስ ክርስቶስ ወልደ አብ መለኮታዊ ይስየፈውከ መርኤትከ ለዘተአቅብ ኖላዊ ትቤዝዎሙ እምአርዌናዊ سلام لنولاوي عالو زي مسلو زمصاي إزي وأم قدم عالم زهالو مرأي يلقى موسنا وأم تهاغلو من قال وفر يوفر متلو أباقئني سمع قالو مسغانا يخون آب نوال لمنفس قدوس حد أملاك نزل عالم آمين